ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ ሲኔማ ሰመረ ቀጥዑሙ ዝነቀ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ኣብ ሻምፒዮን ኣፍሪቃ ትሳተፍ ሃገራዊት ጋንታ ብሽክለታ ኤርትራ ምድላዋታ ጀሚራ። ካብ 20 ክሳብ 23 ሕዳር ኣብ ሃገረ ኬንያ ኣብ ዝካየድ መበል 19 ሻምፒዮን ቅድድም ብሽክለታ ኣፍሪቃ እትሳተፍ ሃገራዊት ጋንታ ብሽክለታ ኤርትራ ቆይማ ምድላዋታ ፈሊማ። እዛ ሃገራዊት ጋንታ ብክልቲኡ ጾታ ዝቖመት ኮይና፣ ኣብ ዓበይቲ ደቂ ተባዕትዮ ብተቐዳደምቲ ኦሎምፒካዊ ተቐዳዳማይ መርሃዊ ቅዱስ፣ ሜሮን ተሾመ፣ ኑር ኣሕመድ ዓብዱልዋሃብ፣ ናታን መድሃኒን መሪጻ ኣላ። ኣብ ትሕቲ 23 ዓመት ድማ ሚልክያስ ማእከለ፣ መዋእል ግርማይ፣ ሄብሮን ብርሃነን ዓወት ኣማንን ሓቒፋ ትርከብ። ብወገን ደቂ ኣንስትዮ ኣብ ናይ ዓበይትን ትሕቲ 23 ዓመትን ተቐዳደምቲ ሞናሊዛ ኣርኣያ፣ ብርኽቲ ፍስሃየ ካብ ዓራግ፣ ሱዛና ፍስሃየ ካብ ጋንታ ደቡብ፣ ኣድያም ዳዊት ካብ ደንደን ቀዳሞት ምሩጻት ኮይነን። ነዘን ናይ ክልቲኤን ጾታ ክለባት ኣሰልጣኒ ሙሴ ኣስሄል እዩ ክመርሐን። ብዘይካዚ ኣሰልጣኒ ክለብ ኤሪቴል መምህር መድሃኔ ተኽለማርያም ንማእከሎት ማለት ጁኒየር ክልቲኡ ጾታ ክሕዞም ተመዚዙ ኣሎ። ተቐዳደምቲ ናሆም ኤፍሬም ኤሪቴል፣ ኬቨን ተኽለማርያምን ዮሃንስ ኣኽሊሉን ካብ ኣስቤኮ፣ ናታን ተስፋኣለም ካብ ደንደን፣ ብወገን ደቂ ኣንስትዮ ድማ ኣድያም ተስፉን ናርዶስ ጸጋይን ካብ ጋንታ ደቡብ፣ ኣርሴማ ዓንደጽዮን ካብ ዓራግ፣ ሮዚና ብርሃነ ካብ ክለብ ደንደን ቀዳሞት ምሩጻት ብምዃን ነዚ ሃገራዊት ጋንታ ክውክላ ምዃነን ህዝባዊ ርክባት ሃገራዊ ፌደሬሽን ሓቢሩ። ሃገራዊት ጋንታ ብሽክለታ ኤርትራ ዝሓለፈ ዓመት ኣብ ዝተኻየደ መበል 18 ሻምፒዮን ኣፍሪቃ ብድምር 16 መዳልያታት ብምውሳድ ዓቲራ ምውጻኣ ይዝከር። ብፍላይ ድማ ምስ ዓበይቲ ጋንታ ዝነበረ ሄኖክ ሙሉብርሃን ንሳልሳይ ተኸታታሊ ግዜኡ ሻምፒዮን ናይ ጽርግያ ውድድር ብምዃኑ ታሪኽ ምስርሑን ኣይርሳዕን። በዚ ድማ እዚ ኣብ ኩሉ ውድድራት ናይ ውልቂ ናይ ግዜ ውድድር ሕውስዋስ ምቅብባልን ናይ ጽርግያ ውድድርን እትሳተፍ ሃገራዊት ጋንታ ኤርትራ ናይ ዝሓለፈ ዓመታት ክብራ ንምዕቃብን ጌና ናይ ኣፍሪቃ ጎብለል ምዃናን ንምእማን እያ ተዓጢቓ ዘላ። ዓመት 2025 ኣብ ቅድድም ብሽክለታ ዘይርስዑ ፍጻመታት ሰኒዳ ዝሓለፈት ዓመት እያ። ኣብዚ ካብ ወርሒ ጥሪ ክሳብ ጥቅምቲ ኣብ ዝተኻየዱ ልዕሊ 100 ውድድራት ብርክት ዝበሉ ሲናርዮታት ቅድድም ብሽክለታ ሰኒዱ ሓሊፉ። ካብዚ ቀጺልና ኣብዚ ዓመት ትጽቢት ዘይተገብረሎም ሓሙሽተ ፍጻመታት ቅድድም ብሽክለታ ዝድህስስ ትሕዝቶ ሒዘልኩም ቀሪበ ኣለኹ። ሰናይ ምክትታል። ቀዳማይ፣ ሳይሞን ያተስ ንኢሳቅ ዴል ቶሮ በሊጹ ጂሮ ዲኢታልያ ዝተዓወተሉ። መበል 20 መድረኽ ጂሮ ዲኢታልያ መዕለቢ ናይቲ ንኣስታት ሰለስተ ሳምንታት ዝተኻየደ ጂሮ ዲኢታልያ ክትገብረሉ ትሸባሸበሉ ዝነበረት ዕለት እያ። ሜክሲካዊ ኢሳቅ ዴል ቶሮ ድማ ኣንጺፍዎ ብዝነበረ ናይ ግዜ ጋግ ንፈለማ ግዜኡ ነዚ ውድድር ክዕወተሉ ተቓሪቡ ዝነበረ ተቐዳዳማይ ነይሩ። ኢሳቅ መሪሕነት ናይቲ ውድድር ካብቲ ኣቐዲሙ ብመሪሕነት ዝጓዓዝ ዝነበረ ወዲ ጋንቱ ኹዋን ኣዩሶ ድሕሪ ምርካቡ ንዝበዝሐ መዓልትታት ንሮዛ ማልያ ዓቂቡ ናብ ወሳኒትን ፍልልያት ክትፈጥር ትጽቢት ዝተገብረላን መበል 20 መድረኽ ኣትዩ። ይኹን ግን ብሪጣንያዊ ኣባል ቲም ቪዝማ ሳይሞን ያተስ ኣብ ዓቐብ ኮል ደለ ፊኒስትረ ብዝኸፈቶ መጥቃዕቲ ንነገራት ካልእ መልክዕ ከትሕዝዎ ክኢሉ። ንመጥቃዕቲ ሳይሞን ያተስ ምስ ኣባል ኤፍ ኤዱኬሽን ሪቻርድ ካራፓዝ ከምክን ዝነበሮ ኢሳቅ ጽቡቕ ኣይተጻወተን። ምስ ሪቻርድ ካራፓዝ ክጠማመቱ ከብሎ ንሳይሞን ያተስ ፍልልያቱ ከግፍሓሉ ርሒብ ዕድል ከፊቶምሉ። ነዚ ዕድል ብዝግባእ ዝመዝመዘ ሳይሞን ያተስ ድማ ኪንዮ ዕዉት ናይታ መድረኽ ምዃኑ ነቲ ብኢሳቅ ዴል ቴሮ ተነጺፉሉ ዝነበረ ናይ ግዜ ጋግ ኣሕውዩ ብናቱ ብምትካእ ንኢሳቅ ዴል ቴሮ በሊጹ ዕዉት ጂሮ ዲ ኢታልያ ናይዚ ዓመት ክኸውን በቒዑ። ኢሳቅ ዴል ቴሮ ድማ ካብ ፋልማይ ዝዓበየ ዓወቱ ክኸውን ዝኽእል ዝነበረ ጂሮ ዲ ኢታልያ ተዓንቂጹ። ኣብ 2020 ኣብ ዝተኻየደ ቱር ደ ፍራንስ ታደይ ፖጋቻ ብተመሳሳሊ መንገዲ ንወዲ ሃገሩ ኣባል ቲም ቪዝማ ፕሪሞዝ ሮግሊች ካብ ቦኽሪ ናይ ቱር ደ ፍራንስ ዓወቱ ዓንቂጽዎ ከም ዝነበረ ኣይርሳዕን። ናይ ግራንድ ቱር ውድድራት ኣብ ናይ መወዳእታ ደቓይቕ መዛዘሚ ካብ ዘይረኽብሉ ነዊሕ ግዜ ኣቑጺሩሉ ኣብ ዘለወሉ እዋን፣ ሳይሞን ያተስ እቲ ብዕብላለ ታደይ ፖጋቻ ተጎቢኡ ኣቐዲሞም ተዓዋቲኦም ዘረጋግጹ ዘለዉ ናይ ግራንድ ቱር ውድድራት ፖጋቻ ኣብ ዘይብሉ ግዜ ክሳብ መወዳእታ መዓልቱ ተጸዊቱ ንተዓዘብቲ ሰሓቢ ከም ዝኾነ ብተግባር ኣመስኪሩ። ካልኣይ ክልተ ድራማቲካውያን ፍጻመታት ናይ ውልቂ ናይ ግዜ ውድድር። ቅድሚ ሕጂ ዝተኻየዱ ናይ ውልቂ ናይ ግዜ ውድድራት ንምዕዛቦም ሰሓብቲ ውድድራት ኣይጸንሑን። ኪንዮ'ቲ ውድድር ዓቕሚ ናይ ተቐዳዳማይ ዝውስኖ ብምዃኑ ድማ ካብቲ ብተዓዘብቲ ብዙሕ ጠመተ ዘይግበረሎም ውድድራት ብሽክለታ ኮይኑ ጸኒሑ። ይኹን ግን ሎሚ ዓመት ክልተ ውድድራት ናይ ግዜ ዘይትጽቢታውያንን ተዘካርን ፍጻመ ኣብዚ ዘመናዊ ቅድድም ብሽክለታ ሰኒዶም ሓሊፎም። ኣብ መበል 13 መድረኽ ቱር ደ ፍራንስ ናይዚ ዓመት ኣብ ዓቐብ እያ ናይ ውልቂ ናይ ግዜ ውድድር ተሰሪዓ። ኩሉ ሰብ ድማ እቲ ንናይ ግዜ ውድድራት መሊኽዎ ዝርከብ ቤልጁማዊ ሬሜኮ ኤቨኖፐል ኣብ ብሉጽ ብቕዓቱ ከም ዘየለ ፈሊጡ እዩ። ይኹን ግን ኤቨኖፐል ኣብቲ ውድድር ዘርኣዮ ትሑትን ድኹምን ቁመና ኣብ መንገዲ ብዮናስ ቪንጌጋርድ ክሕለፍ ልዕሊ ትጽቢት ተዓዘብትን ተቐዳደምትን ዝነበረ ህሞት እዩ። ዝቐልጠፈ ተቐዳዳማይ ዓለምን ወናኒ ቀስተ ደመናዊት ማልያ ሻምፒዮን ዓለምን ዝኾነ ተቐዳዳማይ ብሓደ ብድሕሪኡ ብ2 ደቓይቕ ድሒሩ ዝተበገሰ ተቐዳዳማይ ኣብ መንገዲ ኣርኪቡ ክሓልፎ ትጽቢታዊ ኣይኮነን። እዛ ህሞት ድማ ንተስፋታት ሬሜኮ ኤቨኖፐል ኣብ ናይ ሓፈሻዊ ግዜ ውድድር ዙር ፈረንሳ ናይዛ ዓመት ዘጸልመተት ፍጻመ ነይራ። ኣብ መወዳእታ መበል 12 ተርታ ሒዙ። ኣብዚ ከም ጻዕዳ ኢዱ ዝመልኮ ውድድር ከምዚ ዝበለ ድኹም ደረጃ ከምጽእ ዝኸኣለ ድማ ድሕሪ 2021 ንፈለማ ግዜ እዩ። እቲ ካልኣይ ድራማቲካዊ ናይ ግዜ ጸወታ ኣብ ኪጋሊ ኣብ ዝተኻየደ ሻምፒዮን ዓለም ናይ ውልቂ ናይ ግዜ ውድድር እዩ። እኹል ናይ ግዜ ውድድራት ምድላዋት ገይሩ ዘይኣተወ ስሎቬንያዊ ታደይ ፖጋቻ በቲ ብድሕሪኡ ብ2 ደቂቕን ፈረቓን ድሒሩ ዝተበገሰ ሬሜኮ ኤቨኖፐል ተበሊጹ። ኣብ ዙር ፈረንሳ ብቪንጌጋርድ ምስ ተታሕዘ ብማዕከናት ዜና ዝተቐይዓሉ ኤቨኖፐል ነቲ ብተቐዳደምቲ ክሰዓር ሳሕቲ ዘጋጥሞ ናይ ዝሓለፈ ክልተ ዓመታት ሻምፒዮን ዓለም ፖጋቻ ብተመሳሳሊ መንገዲ ምስዓሩ ድማ ብመጠኑ ኣብ ዙር ፈረንሳ ንዘጋጠሞ ዘሕፍር ስዕረት ኣረሲዑ እቲ ኣርእስቲ ኣብ ዙርያ ፖጋቻ ክዓስል ምኽንያት ኮይኑ። ፖጋቻ ኣብ ኪጋሊ ኣብ ዝተኻየደ ናይ ግዜ ውድድር ዘጋጠሞ ስዕረት እሞ ድማ ሬሜኮ ኤቨኖፐል ኣርኪቡ ክሓልፎ ዝተጸበዮ ሰብ ኣይነበረን። ሳልሳይ እቲ ኣደንጻዊ ዓወት ኣምስተል ጎልድ ሬስ። ከም ታደይ ፖጋቻ፣ ሬሜኮ ኤቨኖፐልን ዝኣመሰሉ ተቐዳደምቲ ኣብ ዝኣተውዎ ውድድር ኣምስተል ጎልድ ሬስ፣ ዴንማርካዊ ኣባል ሊድል ትሬክ ማቲያስ ኬልሞስ ንክልቲኦም ናይዚ ግዜ ዝበለጹ ተቐዳደምቲ ዓለምና በሊጹ ክዕወት ማንም ዝገመተ ኣፍቃሪ ቅድድም ብሽክለታ ኣይነበረን። ከም ዝዝከር ኣብታ ውድድር ፖጋቻ ኣቐዲሙ መጥቃዕቲ ፈጺሙ እዩ ገስጊሱ ውዒሉ። ሬሜኮ ኤቨኖፐል ድሕሪ ዝሰርሖ ወርልድ ክላስ ዝኾነ ስራሕ ግን ነቲ መጥቃዕቱ ዘይፈሽሎ ታደይ ፖጋቻ ኣርኪብዎ። ኤቨኖፐል ንፖጋቻ ንምጉባጥ ኣብ ዝጓየሉ ዝነበረ ግዜ፣ ስኬልሞንስ ካብ ሮቱ ከይወጸዩ ኣካል ናይታ ናብ ናይ መወዳእታ ኪሎ ሜተራት ዝኣተወ ሰለስተ ተቐዳደምቲ ዝሓዘት ጉጅለ ኮይኑ። ፖጋቻን ኤቨኖፐልን ክጠማመቱ ክብሉ ስኬልሞንሰ ምስኦም ከም ዘሎ ኣየቕለብሉን። እኹል ጸዓት ኣዋሂሉ ጸንሐን ብምትህልላኽ ናይ ክልቲኦም ተቐዳደምቲ ተረባሕን ዝነበረ ስኬልሞንሰ ድማ ብቕጽበታዊ ውድድር ንሻምፒዮን ዓለምን ሻምፒዮን ኦሎምፒክን ዝኾኑ ፖጋቻን ኤቨኖፐልን ብቕጽበታዊ ውድድር ረቲዑ ኣብ ናይ ፕሮፌሽናል ናይ ቅድድም ብሽክለታ ጉዕዞ እቲ ዝዓበየ ዓወቱ ብመንገዲ ኣምስተል ጎልድ ሬስ ጨቢጡ። ራብዓይ ዓወት ቤልጁማዊ ዎንት ቫን ኣርት ኣብ መበል 21 መድረኽ ዙር ፈረንሳ። ኣባል ቲም ቪዝማ ዎንት ቫን ኣርት ክሳብ ናብ መበል 21 መድረኽ ዙር ፈረንሳ ዝኣትው ኣቐዲሙ እቲ ዝበለጸ ዝሓዞ ደረጃ ኣብ ሻምናይ መድረኽ ሒዝዎ ዝነበረ ካልኣይ ተርታ እዩ። ብቑጽሪ ብርክት ዝበሉ ተንተንቲ ድማ ክሳብ ረፋድ መበል 21 መድረኽ ናይቲ ውድድር ንድኹም ቁመና ቫን ኣርት ኣብቲ ውድድር ብምንቃፍ ብዘይ ዝኾነ ናይ መድረኽ ዓወት ክወጽእ እዩ ክብሉ ተሰሚዖም። ኣብታ ብመልክዕ ናይ ክላሲክ ጸወታ ዝተጸወተት መበል 21 መድረኽ ንኽዘንቦ ዝቐነየ ወቐሳታት ዘወገደሉ ብሉጽ ብቕዓት ብምንጽብራቕ ነቲ ምስኡ ኣጥቂዑ ዝነበረ ወናኒ ብጫ ማልያ ታደይ ፖጋቻ ቆሪጹ ብምኻድ መበል 10ይ ናይ ቱር ደ ፍራንስ ናይ መድረኽ ዓወቱ ኣመዝጊቡ። እታ መድረኽ እቶም ናይ ቅጽበታዊ ውድድር ተቐዳደምቲ ክዕወቱላ እዩ ትጽቢት ተገይሩላ ነይሩ። ቫን ኣርት ድማ ነዛ መድረኽ ንመወዳእታ ግዜ ቅድሚ ኣርባዕተ ዓመታት እዩ ተዓዊቱላ። ናይ ሎሚ ዓመት ግን ኣብ ኦሎምፒክ ፓሪስ ውድድር ዝተሰርዓላ ዓቐብ ሞንማርትረ ዝተወሰኸትላ ብምንባራ ድማ ካብቲ ንመበል 21 መድረኽ መቐረት ዝወሰኸትሉ ነይራ። ቫን ኣርት ነቲ በዳሂ ኩነታት ኣየርን መወዳደሪ ቦታን ናብ ረብሑ ብምቕያር እዩ ጸወታ ንኽዛዘም 6.4 ኪሎ ሜተር ምስ ተረፎ ንታደይ ፖጋቻ ኣጥቂዑ ብቅዲ ሶሎ ተዘካሪት ዓወት ሰኒዱ። ቫን ኣርት ነዚ ዓወት ንታደይ ፖጋቻ ቆሪጹ ብምኻድ ዝተጎናጸፈ ዓወት ብምንባራ ድማ ዝያዳ ፍልይትን ተዘካሪትን ይገብራ። ሓሙሻይ ክዕቀንን ክቕመርን ዘይክእል ናይ ታደይ ፖጋቻ ዓመት። ታደይ ፖጋቻ ከም ናይ ዝሓለፈ ዓመት ብተመሳሳሊ ብሉጽን ተዘካሪ ናይ ጸወታ ግዜን እዩ ኣሕሊፉ። ብፍላይ ኣብ መወዳእታ ዓመት ምዕዋቱ ዳርጋ ፍሉጥን ዝውቱርን ኮይኑ። ዜናታት ፖጋቻ ካብ ተዓዊቱ ፖጋቻ ኣይተዓወተን ዝበዝሓሉ ግዜ መጺኡ። ፖጋቻ ንዙር ፈረንሳ፣ ሻምፒዮን ዓለምን ኤል ሎምባርድያን እንተዘይዕወተሎም ነይሩ፣ ኣፍቃሪ ቅድድም ብሽክለታ ዳርጋ ጸወታ ከም ዘይረኣዮ ምተቖጽረ። ውድድር ብሽክለታ ብፖጋቻ ዝተባህለ በላዒ ሰብ ስለ ዝተዓብለለ ኣሰልቻዊ ኮይኑ ክሳብ ዝበሃለሉ ግዜ እውን ተበጺሑ ኣሎ። ፖጋቻ ኣብዚ ዓመት ካብ ዝተዓወተለን እተን ዘይተዓወተለን ውድድራት ይውሕዳ። ተቐዳደምቲ ታደይ ፖጋቻ ኣብ ዝኣትዎ ውድድር ኪኖ ካልኣይ ደረጃ ንቐዳማይ ደረጃ ካብ ዘይሓስቡ ዓሰርተታት ኣዋርሕ ኣቑጺሮም ይርከቡ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።